drugs. They will not be ግብረ ሰዶማውያን. They will be addicted only to Jesus. ደቅና ካብ ኣምላኽ ዝተማሃሩ ክኾኑ እዮም. Amen. Hallelujah. No weapon. ንዓኸ ተሰርሐ ማሳርያ ኣይክሰልጥን እዩ. ናይ ሓዘን መንፈስ ካብ ኤርትራውያን ኣደታት ኣቦታት ኣሕዋት ኣሓት ተላዕሉ ይኽድ. ህዝብና በቃ ናይ ሓጎስ መንፈስ ይእተዎ. በኢየሱስ ክርስቶስም ኤርትራውያን everywhere they are, I bless them. Because believe me, what I was sensing in my spirit was ብዙሕ ነገር ከም ጸገም ክንሓልፍ ከለና እግዚአብሔር ንዓና ዘዳለዎ ነገር ኣሎ. ተባዓት ኤርትራውያን እግዚአብሔር አጭልፉ አኪብሎ. The day will come ነባዓትና ዝምለሰሉ ሰዓት. This is the prophecy. ነታ ምድሪ ጠንቆልቲ እዮም ዝገዝእዋ ዘለዉ. ንሕና ከለና ጠንቆልቲ have to be out. አሜን በሉታ. ዛዕጎል መምለኽቲ ዓዲ ዓቆብ ዓዲ መንደፍ ኣይሰርሕን እዩ. disconnect ንገብሮም ኣለና. ሃሌሉያ. አመንቲ ብርሃን ዝኾና. We shall light our light, the light of God. Amen. Joy in the Holy Ghost. بسحق سخرو. Hallelujah. ገጽኩም smile ይመላ. ሐዘን ይህደም. The mighty name of Jesus. Hallelujah. ሐጎስ. Joy. Give me your hand. Joy in the name of Jesus. Joy of the Holy Ghost. ሐጎስ. The mighty name of Jesus. The name of Jesus. Joy. ሐጎስ. በኢየሱስ ክርስቶስ ስም ሐጎስ. Hallelujah. ሐጎስ in the name of Jesus. The joy of the Holy Ghost. Joy of the Holy Ghost. Joy. Hallelujah. Divine. Contagious. ሐዘን ዝበሃል ነገር በኢየሱስ ክርስቶስ ስም ካብ ህዝብና ተነቂሉ ይኺድ. ሐዘን ይኺድ. Go in the mighty name of Jesus. ሐጎስ ናይ እግዚአብሔር ሐጎስ. ሐዘን ይሰበር. መርገም ይሰበር. ድኽነት ይሰበር. ህዝብና እግዚአብሔር በመፍላጥ to the top level ይኺድ. ኤርትራውያን ይባርክ ኣለኹ. I'm called to bless not to curse. Jesus name. በሁሉ ነገርኩም ተባረኹ. ሰይጣን ዘሰርዖኩም ነገር ሸውዓተ ዕፅፊ ይመለሰልካ ሓወይ. The mighty name of Jesus Christ. Remember, you are seated with Christ. ምስ ክርስቶስ ኣብ ሰማያት ኣቐመጠና ተጻሒፉ. ቦታኻ ንስዩ. ቦታኻ ናይ ፖለቲካ ኣይኮነን. ናይ ሃይማኖት ኣይኮነን. ናይ ባእሲ ኣይኮነን. ቦታኻ ምስ ክርስቶስ ኣብ ሰማያት. You are eagle, not chicken. Rise up and be healed. አመስግን. እግዚአብሔር አባኻ ሐወይ ዓላማ ኣለዎ. ሱኢልካ ይኮን ካንተ ፈጢርካ ሐወይ እግዚአብሔር ሱኢል ምድሪ ይኮን ፈጢርካ ዓላማ አባኻ ኣለዎ. Don't give up. ተስፋ ይትቁረጥ. Don't give up. Satan is a liar. ሰይጣን ሐሳዊዩ. Don't listen to him. Dismiss him. You are more than overcomer in the mighty name of Jesus. This is the word. Is it ተዛረብ ከለኸም አጋንንት ተዛሃድሙ. They are scared of the word. Speak the word. ቃል ተዛረብ. ለዛ አኽራና ባህር ጣሃል ተበልካዮ ከሆነልካዮ. Speak the word. ተዛረብ ነትቃል. Don't proclaim poverty. Don't proclaim sickness. ከም አምላኽ ተዛረብ. እግዚአብሔር ዝብላ ኣብ ቃሉ ተዛረብ. ሕማም ኣይትዛረብ. ድኽነት ኣይትዛረብ. Don't talk that. ከም ቃል አምላኽ ወንካ ተዛረብ. አውጅ. ለዛ አኽራና ባህር ጣሃል ተበልካዮ ከሆነልካዮ. ማን ይዛረብ? አምላኽ ኣይኮነን. ንስኻ ኢኻ ትዛረብ. ቃል አምላኽ በአፍካ ሓልፍ. ዝተዛረብካዮ ክወርሰካዩ. In the name of Jesus. The name of Jesus. ዝተዛረብካዮ ክወርሰካዩ. እዚ ዘለካ ኩነታት ግዚያዊዩ. I'm telling you. ግዚያዊ በዚ ተሓልፍ ኣለኻ. ርእስኻ ግን ኣብ ላዕሊ ክትረኽባ ኢኻ. No more down. On the top. See me at the top. ኣብ ላዕሊ ኤርትራውያን መንእሰያት. I have been praying for you for many years. You guys don't know it. ኤርትራውያን መንእሰያት ትትስእሉ ሰዓት. This is the time.
the moment. بمدرب هذا حلف كايو أيترأي نصو حلف كايها. But you are here right now. You are not by yourself. God created you to be successful. بمنفسك بسقاها بنوات بحضر بقولو successful تكوني فاتيرك. You are not created to be broke. I bless Eritreans. أباهم تزربة مرقم كانسل قبر الله بتواب السلطان مرقم أباهم ما يسرحني برغت you're blessed in every area of your life in the mighty name of Jesus برغت أباهاتكم مرقم ما يسرح موت يسرح حمام ما يسرح confess it speak in tongues نسمع أبوهم أزربو I'm telling you أجت تحلفوا زلها كنتات ناتكا جزياويو سيطان زريكات سينما أيتقبل له جزياويو he's a liar أمسكن نقويتها you are created for purpose نعلى ما يختفت إركي نعلى ما يختفت إركا to win in this life كاب سعرت نبلز إنا كاب سعرت تبلز إغا Jesus name كاب سعرت نبلز إنا in the name of Jesus hallelujah كاب سعرت نبلز إنا كاب سعرت نبلز إنا no matter what we are going through everyone have a way up and down every one of us but we don't proclaim our problem we proclaim what the word says in his word كاب سعرت تبلز إها تيلك إيها تعرف خونتات جزياويو but the word of God abides in heaven forever كلامنا نزل عالم أب سمايات أنيعو ينبر get connected with the Holy Spirit tap into the supernatural realm مس كريستوس أب سمايا هتقمتك بوتاها نسيو بوتاها ناي بوليتيكا يكونن ناي هيمانوت يكونن بوتاها مس كريستوس أب سمايو see me there أو يرغبنا ناي سلطان بوتا أوي بوتاها no matter تحلف كونتات كنغركم حليفنا إنا نحناون بوتاي جنا يكونن بوتاي مس كريستوس أب سماياتي آمين سعريها اسك سعري نبل سعري نبل يه جغنا يسوس يزه انديت نو متشنفو قويتا حيسكا هميلكا هتسعر impossible تتحاسي وص تدحري نسعر مستسعري نسعر hallelujah glory hallelujah amen come out of your religion come out of your negative thought come out of your situation soar like eagle come نسري عند نسر ودلاي عند نسر ودلاي زبل نفر my goodness every bondage أرعت أبو مرخز ملالس عرض زبلة بيسوس ميسابر أي كألني تبهله أي كونل كان يستبهل كأنجر كتمودي ها تبهل كا نات كأنجر أوروماي تبهل كايو كانسل نقبر لنا إجزاء بيهر مجرش هسقع زي بقول إجزاء مجرش هاي كونل I shall live بهوت كنا بريمبر أي كموتني نمنتاي كبر إجزاء بيهر كزاربيه كزونتيه صراحنا جناي تودان never أنا نسيت عنكم يزبلو إجزابير على ما كيوداه هاي توزدني I will be nightmare to Satan ما أستجميره يا قلبي ما أستجميره تايجر nothing but this is the moment for me too is an open door Ertrawian I love you God loves you you are special Ertrawian بروغاتيهم God loves you he has a purpose for you amen I bless you مرقم أباهم generational curse أي سرحني that أنقلتي أبا حقوتاتنا زخدوه link cut نقبر لنا we belong to the light not to the dark amen ببرهان نملالس حواتي walk like a king walk like a roaring lion amen praise God hallelujah بيسوس كريستوسم إرتراويان أدتات hallelujah قويتا يباركان جغناتات كاب إرتراويان زوجة بيسوس كريستوسم in the spirit world يزارب زلهم hallelujah lift up زجبر عليهم كل جزء سمعوا amen God loves you you are special I wish I can go like this 1 hour قبل بيزولر isn't it تنبيتكوي
እግዚአብሔር ጌታ ሰራዊት እንደዚህ ይላል አይብልነ ካቃሉ I repeat what God says ይግን ዝኾነ ካች ይዝገብሮ religion ሃይማኖት መንፈስ እንታይ መስለኩም ዝርኢ ዘለኹ ኤርትራውያን ኣብ ርእስኹም there is a stronghold okay ንጎይታ በቃ ከይትኸይድስ በቃ ዕርድ ዝኾነካ በቃ አዲት ካሎ እሱ ይሰበር ዝሓለፍኩሞ መከራ ኣይትዘክር is gone not to be remembered እግዚአብሔር ካሕሰካዩ አንበጣምኩም ክተዝበልዑ ዘመን እግዚአብሔር ክሕስ እግዚአብሔር ሰብ አይኮነን ከይሕሱ amen our Jesus is so wonderful he is so wonderful amen thank you for loving us hallelujah thank you Lord thank you I give you the glory I give you the praise የመስግነካለሁ ምስጋናን አምልኾን ዕቤትን only to him only to you Lord I don't want to take anything none zero this is from you Lord and I love you Lord use me for your glory ንኽብርኻ ተጠቀመለይ በልዎ okay let me tell you this 1 minute then I am done the secret of Christianity is not preaching this is I'm ministering for the Lord because I beg and ministering for him abz መጽሐ ምስባ ministering በቶም ለእግዚአብሔር ጽበይ ምስ ጎይታ አብይ አፍታ አኺር አው ይኸ አሜን ቴሌቪዥን ሾው ካሪት ኦፍ ናይ ፖለቲካ ቻናል ሮጾ ሰብ ለማ አው ኢታአሊ ኹዘሎ ንጎይታ ይኮነን ዝፈልጥ ዘሎ cut it off spend time with God is not El Chipo he is El Shaddai he ain't cheapo do you understand what I'm saying yeah God is not cheap barka ግዚያኻ መስኡት ምስቃል እንደዛ ይኮይኑ you will not grow the demons that used to fight you long time ago they will come to you in a political channel they will come into your mind they will harass you spend time quality time with the Holy Ghost that's when you will be successful amen ወይታ ባረኩም I love you guys man God bless you thank you ኢየሱስ ጎይታዩ ሃሌሉያ እግዚአብሔር ይመስገን ስለ ቃሉ ኮርስ ጊዜ ወሲድናለና ግን ዳርጋ ኮንፈረንስ ኮይንልናለሁ እግዚአብሔር ይባረክ አምላክ ይመስገን ስለዚህ ሓንቲ ቃል ከደግሜ ካፍታ ቃል አምላክ ዝበላ ነት መልእክት ዘንጸባረቅ ማለት ይኹላህና ንብሎን ቶማስ ንጎይታ ኢየሱስ ክርስቶስ ምስረኸቦ እንታይ ኢሉ ጎይታዬን አምላኸይን ስለዚህ ኢየሱስ ክርስቶስ እንታይ ናና ጎይታናን አምላኽናን እዩ ወምስክን በል ኢየሱስ ጎይታናን አምላኽናን ኢና ሃሌሉያ አቢ መልእክት ሒዝና ንኸይድ ኣለና ማለት እዩ ክብርና አምላኽ ስለዚህ ሓደስተ አጋይሽ ዝመጻኹም እንድሕር ኣለኹም ክንላለየኩም ሽምኩም ክትነግሩና ካበይ ከም ዝመጻኹም ሰላም ክንብለኩም ሰላም ክትብሉና ሓደስቲ ዝመጻኹም ኣለኹም ዲኹም ሓደስቲ ቅልጥፍ ኢልና ናብቲ ኣናውንስ ሓሊፍና ክንውዲእና anyone new ኣብዚ ይርኢ ኣለኹ ብርኻወይ ሰላማዊት እንኳን አድሃን መጻኺ ካብ እስራኤል ክብርና አምላኽ ምስአደላ ጎና ዘላ መስይልና ነይሩ ሓዳሽ ዲኺ ኣይሕለፍኪ
ዌልካም ናሚ ካብ እስራኤል ሃሌሉያ ካልእ ሰብ ኣሎ ዶ እንኳዕ ደሓን መጻኻ ምስድራኻ ክብርና ኣምላኽ ሃሌሉያ ካልእ ኣሎ እምበር እንድሕር ዘየለ ካልእ ናይ ሻሂ ግዜ ተሊና ቶም ሓደስቲ ድመጻኹም ክትላለዩና ኢኹም ትስሩዕ ናይ ቤተ ክርስቲያን መደብና ከም ዘለዎ ኮይኑ ዘሎ ንግሆ ሰንበት ሰዓት 9 ፈረቓን ዝጅምር ናይ ጸሎት ፕሮግራም ኣብ ታሕቲ ካብኡ ድማ ካብ 10 ፈረቓን ክሳብ ዝሕጂ እዋን ሓቢርና ንእግዚአብሔር ኣምላኽና ነምልኾ ኢና እቲ ናይ መንእሰያት ናይ ኣዴታት ናይ ጸሎት ናይ ቀዳም ከምኡውን ናይ ምድብ ዝኾነ ናይ ዓርቢ ነፍሲ ወከፍ ዓርቢ ሰዓት 7 PM ዝጅምር ናይ ምሸት ኣብዚ ናይ ጸሎትን ናይ ትምህርትን ግዜ ኣለና ከምቲ ዝበሃለና ዘሎ ናይ ኩላ መፍትሒ ጸሎት እያ ስለዚ ክንድዚ ዝኣክል ሰብ ክርኢ ከለኹሲ ኣፍታ ናይ ዓርቢሲ ኣትሊስት ሓደ ርብዒ ኸማን ትጽበይ ኢኻ ግን ኩሉ ግዜ እንተበዛሕና 10 ኢና ስለዚ መሳኹት ሰማይ ተኸፊቱ ነገራት እንተዘይተዓሪስ ኣይንገረም ናይ ጸሎት ሓይሊኣ ነገራት ትኸፍት ማለት እዩ ቃል ኣምላኽ ሓንቲ ክዛረብ እንዳሸገረኒ ቃል ኣምላኽ መስገን እንታይ ኢሉሲ ጎይታ ኣብ ግራትካሲ ጽቡቕ እኽሊ ዘሪእኻ ዶ ይነበርካን ነዚ ሕማቕ ነዚ ክርዳድ ኣመን ዘሪእዎ ኢሉ እቲ መልሲ እንታይ እዩ ኣሕዋተይ ደቂስካ ከለኻ ተደቂስካ ክርዳድ ይዝራእ ናይ ፖለቲካ መንፈስ ይኣትወካ ይዝርገካ ናይ ዕግርግር ይኣትወካ ተነቂሕኻ ኸ ትሕሉ ስለዚ እግዚኣብሔር ዲያብሎስ ከይፃወተና ናይ ምንቃሕ ህይወት ይሃለወና እግዚአብሔር ይመስገን ስለዚ ዓርቢ ንምፃእ ግዜና ወፊና ንምፃእ ማለት ኣብቲ ዝቅፅል ኣናውንስመንት ከይድ ከሎ ክልተ ዓበይቲ ኣለዋና ሓንቲ እታ ትመፅእ ዘላ ሰንበት ሰዓት 10 ኣብ ውድባይን ቢች ናይ ዓመታዊ ንገብሮ ፒክኒክ ኣለና ሓቢርና ህዝቢ ኣምላኽ ንብልዕ መስተ ጥራይ ደይኮነ መንፈሳዊ ሕብረት ክህልወና እዩ ኣምላኽ ይመስገን እግዚአብሔር ይመስገን ዶ ኣሕዋተይ ስለዚ ንእግዚአብሔር ኣብኡን ክንዝምር ኢና ዓለም እንዳረኣዩ ንሳቶም ብጥራሕ ነፍሶም ብፒክኒ ኣብኡ ክላገፁ ከለው ንሕና ኸኣ ኣመንትና ናብ ሰማይ ተኺልና ንእግዚአብሔር ኣምላኽና ከነምልኾ ኢና ስለዚ ንምፃእ ተሓጒስና እቲ ትራንስፖርት ሚንስ ንሓደስቲ እንድሕር ኣለኹም ሓንቲ ዝነግረኩም እንታይ እዮም እንተ ብየማን እንተ ብፀጋን ሳቦይ ወፂኹም ናብ ውድባይን ሳቦይ ስቴሽን እዚኣ ጥራይ ሓዝዋ ውድባይን ሳቦይ ስቴሽን እንድሕር መፂኹም ካብኣ 92 ኣውቶቡስ ተሰቂልኩም ክሳዕ መወዳእታ ባዕላ ክትወስደኩም እያ ናብቲ ውድባይን ኣብቲ መወዳእታ ብየማን ይኹን ብፀጋም ብዝተፈላለየ መፂኹም ናብ ውድባይን ሳቦይን እንድሕር መፂኹም ማለት እዩ እግዚአብሔር ይባርኽኩም ካልእ ዓቢ ኣናውንስመንት ኸ እንታይ እዩ ዝጥመቑ ሰባት ኣለውና ክብርና ኣምላኽ እግዚአብሔር ይመስገን ንዓለም ዝሞቱ ንጎይታ ድማ ዝትስኡ ሰባት ኣለውና ኣብቲ ናይ ፒክኒክ ግዜ ክኸውን እዩ እግዚአብሔር ክብሪ ንስሙ ይኹን ሓንቲ ላስት ክብሌ እሳኻ ናይ ዓመታዊ ናይ በምሓርኛ እንታይ እትብል ዎኪንግ ፕሬየር ወይካ እየተንቀሳቀስክ መጸለይ ዲ በምሓርኛ ስጠሊምኒ እንዳ ወክ እንዳገበርካ ትጽልየሉ ኣብ ጎደናታት ቶሮንቶ ኣሎ ምስ ካቦድ ሚኒስትሪ ናይ ጸሎት ተኣኪብና ዓሚ ቅድሚ ዓሚኹም ጌርና ነርና ይፍለጠኒ ስለዚ ኣብኦም ምሶም ሓቢርናቶም ዝጥዕመና ሰዓት 10 ቀዳምያ ዕለት 19 ኦገስት ናይ ዝወርሒ ማለት እዩ ኣብኣ ተረኺብና ወክ እንዳገበርና እንጽልየሉ እዩ ግብሪ ጸልማትና ጋንንት ነፍርሶ ሕጂ እውን ናይ ጸሎት ሓይሊ ኢና ንዛረብ ዘለና ኣምላኽ ይመስገን ኣመወዳእታ ንኣኽሊሉ ሓወይ ኣናውንስ ኣለዎ ምስለኒ ህወይሞ በጌርና ኣመስጊና ክንውዲ ኢና ሰላም ኣምላኽ ንዓኹም ይኹን ከመይ ፀኒሕኩም ደሓን ደለኹም ኣምላኽ ይመስገን ብዙሕ ሒዘኩምኒ ቁርባ ኣናውንስመንት ኣለኒ ዩዝ ሚኒስትሪ ኤንድ ችልድረን ሚኒስትሪ ቅድሚ ሕጂ ሒዝናዮ ዝነበርና ናይ ሪትሪት ፕሮግራም ነይርና ኣጋጣሚ ምዚኣ ናይ ውድባይን ኣይኮነትን ኣብታ ትመፅእ ኣብታ ኔክስት ናታ ዘላ ቀዳም ንዕለት 26 እቶም ቆልዑ ዘለውኹም ምስ ስድራኹም ማለት እዩ ኣብ ስካርብሮ ብላፍስ 10 AM ደቅኹም ሒዝኩም ክትመፁ ንሕብር ማለት እዩ
ኣብ ቀዳም እዚያ ትመጽእ ዘላ ሰንበት ምስ ተወለደት ታ ትመጽእ ዘላ ቀዳም ማለት እዩ ኣብ ስካርብሮ ብላፍስ ኣድራሻ ድላይ ተኮይኑ ኣብ ቫይበር ክንልጥፍ ኢና ሽዑ ኩሉ ሰብ from 10 a.m. up to 5 p.m. ዝጸንሕ ናይ ቆልዑ ናይ ምዝንጋዕ ግዜ ስለ ዘለና ብሙሉኦም all age ማለት including ቶም ዓበይቲ ኣብ ንዕለት 20 ኣለና ማለት እዩ በሰሙና ድማ ናብ BGTA ዝተዳለወ ሕጂ ኣናውንስ ጌርና ነርና ተመዝገቡና BGTA ዝተዳለወ ካብ ዕለት 1 ክሳብ ዕለት 4 ነቶም young adult ካብ 18 ንላዕልን ዘለው ዝኸዱ ናይ ኮንፈረንስ ፕሮግራም ኣለና እሱ ካብዛ ዓዲ ውፅእ ኢልካ ስለ ዝኾነ ናይ መካይን ሓገዝ ክንደሊ ብፍላይ ድማ ወይ ቫን SUV ናይ 7 ሰብ ዘለው ሰባት ኣትሊስት 2 ወይ 3 ናይ ግድን ነደለለ ዋላ ክንካረ ደሊና ይረኸብ ብጣዕሚ ክቡር እዩ ቤተ ክርስቲያን ናይ ፊውል ክትሽፍን እያ ጀስት ኣድሮፕ ንክገብሮም ግን ተቐዳመይቲ ካብ ዕለት 1 ክሳብ 4 ዘላ ናይቶም ኣዳልት ሲልና ንፅውዖም ክኾኑ ከለዉ ብሰሙና ድማ ናይቶም ዩዝ ካብ 15 ካብ 18 ዘለው ከዓ ካልእ ፕሮግራም ኣላ እሶሙን the same place እዩ the same ኣገልጋሊ ስለ ዝኾነ ንኩሎም ብሓንሳብ ክቶም ስለ ዘይክእል ቶም ልዕሊ 18 ዘለው ኣብ ዕለት 1 ክሳብ 4 ገይሮም ኣለው ካብቶም ትሕቲኦም ዘለው ዕድመ ድማ ኣብ ሰሙና እያ ዘላ ሸዓውን ናይ መኪና ሓገዝ ክንሓትት ኢና ጀስት ኣብኣ 2 ሚኒቫን ዋላ ተረኺብና ይኣኽለና እቶም መካይን ዘለኩም ሰባት ቤተክርስትያን እጃኹም ተሓጋገዙና ጎይታ ይባርኽኩም ሕቶ ዘለዎ ሰብ ከዓኒ anybody ኣብዚ ኣኽራኽበን God bless ጎይታ ባረኽካ ብሩኽ ሓውና እምበር ተሲእና ንእግዚአብሔር ኣምላኽና ኣመስኪና ክንውዲና እንታይ ክንገብር ኢና ንሓውና ክንባርኾ ኢና እስም እግዚአብሔር ዝመጽእ እንታይ እዩ ብሩኽ ስለዚ በረኸት መወዳእታ ስለ ዘይብሉ ክንውስኸሉ ኢና ብስም ኢየሱስ ክርስቶስ ካ ንሕና ክንባርኾ ኢና ነገራቱ ኩሉ ዝተባረኸ ይኹን ናይ በረኸት መወዳእታ የብሉን ይሕዋተይ ኤልያስ እኳ ብዙሕ በረኸት እንተሃለወስ ንኤልሳ ግና ካብኡ ዕጽፊ ኮይኑ ዕጽፊ ኣብኡ ክኸውን እስክንጸሊ ብስም እግዚአብሔር እስክንባርኮ ይሕዋተይ ነገርካ አገልግሎትካ ይባረኽ ስድራኻ ይባረኽ እንዳበልና ንባርኮ ኩላህና መንግስትን ካህናትን ኢናሞ ንኽንባርኮ ስልጣን ተዋሂብና ኣሎ እስኪ ሰናይ ነገር ንዝራ ንሱ ዘሪኡሎ አባናሞ ንሕና ድማ አብኡን ኣብ ዘርኡን ንዝራ ኣብ ቤትካ ኣብ ዘርእኻ ስም ኢየሱስ ክርስቶስ ዝጽውዑ ኣይሳአኑ ስም ኢየሱስ ዝጽውዑ ኣይሳአኑ ብጎይታ በኢየሱስ ክርስቶስ ዝሓስካዮ ዘበለ ሁሉ ዝተባረኸ ይኹን የጋርካ ንቃል እግዚአብሔር ንምዝራብ ዝሓየላ ይኹና እግዚአብሔር አምላኽ ጎይታ ሰራዊት ኣብ ቤትካ መጎስ ይሃብካ ኣብ ደገ ኣብ ትወጾ ዘበለ ሁሉ መጎስ ይሃብካ ብስም ኢየሱስ ንባርኸካ ኣለና ብስም እግዚአብሔር ዝመጽእ ብሩኽ እሞ ብስም ኢየሱስ ድማ ንባርኸካ ኣለና بقويتانا أملاغنا يسوع كريستوس قبات العل እግዚአብሔር ኣብ ልዕሊኻ ይኹን ዝቃወመካ ሰብ ኣይሃሉ ዝቃወመካ ሰብ ኣይሃሉ ተሓሲ ክትከውን ንባርኸካ ኣለና ሃሌሉያ ያ ብሔር ጸሎትና ስለ ሰማዕኻ ነመስግነካ ሕጂ ድማ ነቲ ባርኽ ዝግቦ እግዚአብሔር ልዕሊ ኩሉን ኣብ ልዕሊ ኩሉን ዝኾነ ንባርኮስ ክን እግዚአብሔር ስለቲ ማዕድቃሉ ኩሉ ኻቡ ኩሉ ቡ ኩሉ ድማ መሊስና እስክንዑነ ሃቦ ተመሊስና ንዑነ ሃቦ ስለቲ ብሓውና ዝመጸቃል ንዑነ ሃቦ ስለቲ ዘገልገሉ አገልግሎት ንዑ ደይኮነስ ክብርን እግዚአብሔር ይኹን ንበል ክብርን እግዚአብሔር ይኹን መዘምራን ዘምጽዎ ጽቡቕ መዝሙር ክብርን እግዚአብሔር ይኹን ደቅና ዘምጽዎ ጸሎትን ዝማረን እግዚአብሔር ክብር ይኹን ንእግዚአብሔር ይኹን እግዚአብሔር ይብና ኢሞ ተመሊስና ንበካለና እግዚአብሔር ካብ ዘላለም ዘላለም ዝተባረኽካ ይኹን እግዚአብሔር ካብ ዘላለም ዝተመስገንካ ይኹን ምስጋና እግዚአብሔር ኣብ ልዕሌና ይኹን አምልኾ እግዚአብሔር ኣብ ልዕሌና ይኹን بسم እግዚአብሔር ንባርኸካ ለና እግዚአብሔር ተመሊስና ንእግዚአብሔር በእግዚአብሔር ንባርኾ ለና ንእግዚአብሔር በቅዱስ መንፈሱ ንባርኾ ለና بسم ኢየሱስ ንባርኾ ኣለና
እግዚአብሔር ተመስገን ኦ አብገጽ ካኔ ሐጎስ ጋባለው ሞስለ ዘጽገብካና ተመስገን we are called to rejoice that little light of mine I will let it shine I will let it shine ይብሉ ሃሌሉያ ኦ ጻዕዱ ጸለምቲ አሜሪካውያን በባርነት ተደቂሶም ከለውሲ እታን እሽተይ መብራህተይ ክትበረሃ ክገድፋ ይብሉ that little light of mine I will let it shine I will let it shine ብርሃንና አይነ ሐበኒና እንብላለና ብርሃንና ይብራህ እንብላለና ያቤር ተመስገን ስለ ዘሃብካና ጊዜ በሽም ኢየሱስ ክርስቶስ አሜን ያቤር ባርኩም شوفي حتى